جزينا مال نقحتنا يبر حمقنا خيسعر مين بلا بلوت مستي فقر نجاتح نغيب مع داين قاعد لبون ستر زكون يلن كركو حك خونيو نبر يا نبر روحنا معدون فلان مامي ورقو منفس كنت اسقمي بسبب ريخو وين تعاشو تاريخ تمالين فتاتشو أنفتنا مأزن بحلوف كي تتباتبنا حسابنا ترنع نبها الكحشن أمتائنا متحقيقات سرت بالي مللينا حيلي صار فغري عاد ما سحبت حلف نكرفنيو يريد راو مالت بقفل نمني بلبي لساني خبط حينا تفرون تغني Nascent collaboration between the Houthis and Al-Shabaab. Yes, it is surprising. Senior U.S. Defense. I was crying this morning today because we are messing up a good thing. We are messing up this country. Who wants to be a refugee? In turn refer to the turbulent international situation and external environment as well. 面对变乱交织的国际形势和外部环境 In the face of a far from simple armed groups in the mix, but SAF basically controls parts of the east and north, and the RSF has most of A force report, the special rapporteur of the human rights situation on Eritrea. The reports clearly. Girmay, he's a little bit behind. He had to find his own way. Well, yeah, Girmay talked about that. 2010, so I think Cavendish already won there. So I think is my big idol, you know, when I. አሁን እርግጠኛ ነኝ 100% ኤርትራዊ እንደሚሉት ተስፋ አደርጋለሁ በተለይ በተውሽተ ጽሕፋ ቢልስ ቢንያም ዝባል ተቀዳዳማይ ብሽክለታ አለሲ ብዛዕባ እንታይ ትብል ኢሉ ሰላም ተኸታተልቲ ናይዚ ቻነል ከመይ ትኾኑ ጽቡቅ ክትኮኑ ናይ ወትሪ ትምኒተይ ሎሚ እውን ንኹሉ ዜናታት ፈቲሽና ብዛዕባ ዓለም ከምኡ ድማ ንዞባና ንቐርና ኣፍሪካ ንቐርና ኣፍሪካ ኣብ መወዳእታ ድማ ዙም ጌርና ንኤርትራ ዝትንክፍ ኣርስታት ኢና ክንርኢ ላይክ ግበሩ ሰፖርት ግበሩ ምሳይ ኪዱ ናይ ቢንያም ጉዳይ ብዙሕ ኣዛረበ ኮይኑሎ ንፅቡቕን ንሕማቑን ገለገለ ክፋሉ ክንሪኦ ኢና ጌጋታት ከይርከብ ኣብ ብደረጃ ዓለም ዘሎ ድማ ኣሜሪካ ክሳዕ ክንደይ ፅፍዒት የጋጥሞ ከም ዘሎ ክንርኢ ኢና This is not from me. ዓበይቲ ኢቨንትስ ናይ ዓለም የጋጥሙሎ መጀመርያ በቲ ሜጀር ኢቨንት ኣብ ዓለምና ዘሎ SCO ዝበሃል ኮንፈረንስ ይካየድ ዘሎ ፀብፃብ ናቱ ክበኩም እየ ድሕሪኡ መራሒ ናይ ኬንያ ብዛዕባ ፖለቲከኛታት ናይ ኬንያ ዝበሎ ቫይራል ዝኾነ መልእኽቲ ክንርኢ ኢና ኣልሸባብ ምስሑ ትርክብ ተገይሩ ኣብ ቀርኒ ኣፍሪካ እንታይ መስርሕ ክፍጠር ይኽእል ኣሜሪካ ብኸመይ ነዚ ገይም ክትጥቀመሉ ትደላ ልክዕ ከም ሕጂ ከምዚ ኣልሸባብ ኢሎም ናብ ኢትዮጵያ ሰራዊት ኢትዮጵያ ተጠቂሞም ሶማል ዘጥቅዑ ሕጂ እውን ከምኡ ይእሎም ኣሎ ዝብል ዘረባ መፂሎ ክንሪኦ ኢና እንታይ ምዃኑ ሓደ ብሓደ ድሕሪኡ ኣብ መወዳእታ ድማ ብዙሕ ብዛዕባ ማዕከናት ዜና ዓለም ንውሽጣዊ ጉዳይ ኤርትራ ብፍላይ ድማ እዚ ሂውማን ራይትስ ገለ ዝበሃል ሕጂ እውን ሓድሽ ፀብፃብ ኣውፂሎ ክንሪኦ ኢና ንዑ እውን President Xi Jinping told members of the Shanghai Cooperation Organization, that includes Russia and its latest member Belarus, that they must work together to resist external interference and firmly support one another and address each other's concerns. هذا وعلى العلا قداسنا زلوا ناي شانغهاي security cooperation زبال SCO زبال conference كهذا حدش أبال هجر إتيوم الله أبتوعل دما كون ناي توعل كل تعبيت ما راح تراقبه ماله ناي تشاينا ناي راشان تراقبه ماله اليوم كل ما راح تكرهه بقوله معربة عالم كجرع يزدلي كتري وياهم حجي صبنا بي بي سك بكم يكسع كندي سكات كم زلهم كاب علىهم كشفنوه كعبتوا إنهم دفتنوا جن زعبت درجة يكونن بتعيز الله سلزي let's listen انتهي قاتم كم زلهم كسع كندي سكات كم زلهم كهنرينا. Now addressing the 24th SCO summit in Astana, Xi Jinping stressed on the need for member nations to firmly control the future and destiny of their countries and ensure regional peace and development. Since its inception in Shanghai in 2001, the Shanghai Cooperation Organization, the SCO, has expanded from a regional organization with 6 members into a trans-regional bloc with 10 full members. Belarus is the latest. So, this event is the Abi event you way when Abi submit you. مغنياتو علاماناتو
مبزحتهم كونفرنسات ناي تشاينا أبقوا طبازة كوريوم زي ساميت زجن بفلا زي SCOs بحالزلو security ويون كم زي ناي نيتو عينت وتهدراوي زتونز جبرالي تاو زتونز جبرالي سلازي من يوم كزلو أبو سلسته major forces بحالو بفلا تشاينا راشان زركابولو مجابايا عب زينايو عب قلع تزلو نزوم عربين هجرات دما بفلا كم عبسك أزرعيو هندي من البات بعبي برايم مينستر ناتا أي توكلتنا الله بختل أتي مينستر ديات وصاي ناتا جاي شكر توكيل ما تيزلو سلام تايجن بزحت انتنا يوهبلو هذا كابدما تحري ثلاثة معالتي كابزا فيديوز قبل الله زلو وأربعة معالتي برايم مينستر هندي برايم مينستر مودي مالتيو ناب راشا مس فلاديمير بوتين 1 to 1 كراخب سلازغوني سلازاب تراخيبم تحر ثلاثة معالت كراخبو صمق سلازي كونه عبد دبلوماسياوي بزح علات كفرار مولو زغلو كنتات سلازغوني من البات كل تجزي خير راخبو زيادة أبو تراخيبم عبي دبلوماسي نخجبر خمس قولي تزعبي إكسكيوز ويكات تزعبي ريزنينجز وهابو زلو مخنيات وهابو زلو سلازي أبزر كبزي عبيت هجرات كمبال ريجينال فورسز بحالا كمبال تركي ساتفالوا إيران ساتفالوا سعودية وكيلو سديد له إمارات وكيلو سديد له قطر وكيلو سديد له جبت وكيلنا سديد له سلازي عبيت فورسز نايت سنترال آسيا زبحال زلو بفلاي دما ولا تآسيا زبحال وناتو وكلت سديد له حجي بفلاي 1 to 1 meeting أمونغو راشان أمونغو تشاينا دحر كلتا ور حجي دما بحدش الرغب له انتهي تباهيلهم عبي ترجم استوى هابو كنتات كرية. This country to officially join the bloc on Thursday. Now, on the sidelines of the Shanghai Cooperation Organization, SCO, Russian President Vladimir Putin met his Chinese counterpart Xi Jinping and hailed their country's partnership. Both Putin and Xi commended the grouping's expanding membership. It has been stated more than once, and with good reason, that Russian-Chinese relations of comprehensive partnership and strategic interaction are experiencing the best period in their history. They are built on the principles of equality, mutual benefit, and respect for each other's sovereignty. زركب زناي كلتيوم هجرات حجون انتقنه بنصور امونغو راشان تشاينا نزلو كن منتاي بزعبو الو تاوص ابصاب كبي يفتنوا لهم عرباين علم حجون كبكم بي بي سي زعبو كلتيوم كنتم مرحتي بقلع زخونه حبريتا يمزبو زلو ناي ناتنا زمدنا عبلو لاونت ناي كلتين هجرات عبراو شركنت عبراو تاريخ عبراو علامه امت كلاس تمركو سنبر نخال حيلي امريكا دي نيروبا نمودا زتوكري كونن زي زربازيا كل جزء تارجت يعني ماني نيتو نيتو مالت وتهدروا حيلي نراشان نشاينان نمقلاي سرح زول حيلي تالناي وقطباوي ويقال شركنا يبلون وتهدروا ترايتو نيتو زبحان ترجمون لهم بنصارو ناتنا ركب ناي قطبا ناي شركنا حبراو سرح جن سكيورتي دمالو مغنياتو نان ليميتس بارتنرشيب زبحال دوب زي بلو زمدنا يزبحال منغو تشاينان راشان زلو زمدنا سلازي وتهدروا لو قطباو لو كله مأزناوي زمدنا زلوين انزارب زلنا ግን كل ግዜ ንጹር ዝኾነ ሓበሬታ ድማ ይብሉ ንሕና ንገብሮ ዘለና ንማንም ሰብ ንኸነ ውድቕ ኣይኮናን ብዝብል ንጹር ዝኾነ ሓበሬታ Our cooperation is not aimed against anyone. We do not create any blocks or alliances. We simply act in the interests of our people. Xi Jinping in turn referred to the turbulent international situation and external environment as well. In the face of a far from simple international situation and external environment, we need to maintain a commitment to eternal friendship, work hard for the well-being of the people. So እንታይ ዝብል ዘሎ ዓለምና ኣብ ሓደ ዓብይ መዋጥር ወይ እውን ፀቕጢ ክራይሲስ ብዙሕ ፀገማት ኣብ ዘጋጥመላ ዘሎ ስርዓትን ርግኣትን ንክህሉ ክንሰርሕ ክንክእል ኣለና ናይ ክልቴና ኣስተዋፅኦ ይፈልጥዎ እዮም ከዓ ክልቲኦም ናቶም ሓይልታት እንተወሃሂዶሞ ነቲ ማልቲፖላሪቲ ኣብ ካልእ ኣብቲ ዋዕላ ሓንቲ ዘረባ ፑቲን ዝተዛረባ ቫይራል ኮይና ኣላ ንሳ ድማ ማልቲፖላሪቲ ኢዝ ሂያ ብዛዕባ ማልቲፖላሪቲ ክመፅእ ኣለዎ ብዙሕ ሓይልታት ካብ እንኮ ቀፅራዊ ብዙሓት ሓይልታት ዝሳተፍሉ ሓይሊ ክመፅእ ኣለዎ ኣይኮና ንብል ዘለና መፅኡ ኣብኡ ኢና ዘለና ራይት ናው ብምባል ሓደ ዓብይ ዲክላሬሽን ገይሩ ኣሎ ስለዚ እቲ ማልቲፖላሪቲ ኣሜሪካ ትእዝዞ ዓለም ወዲዩ ምክንያቱ ኣብዚ ሕጂ ክትሪእዎ ኢኹም ትፀብፃብ ናይቲ ቁጠባ ናይቲ ሽርክነት ክሳዕ ክንደይ ይቀያየር ከም ዘሎ Enhance the unique values of China-Russian relations, cultivate new drivers of cooperation, and make tireless efforts to protect our legitimate rights and interests as well as fundamental norms of international relations. So China بتخكل مس راشا ዘለዋ ሽርክነት ሕጂ እውን ኣነፂራ ትገልጽ ኣላ ሓበራዊ ረብሓ ናይ ክልቴን ሃገራት ክልቴን ናፃ ዝኾነ ሃገራት ክልቴን ሙሉእ ናፅነትን ልኡላውነትን ዘለወን ሓበራዊ ዕላማ ዘለወን ናይ ክልቴን ህዝቢ ንምርባሕ ድማ ንሰርሕ ከም ዘለና by the way
لنكني حدا مراحي كابزوم أوروبا كل جزء حماق زربا كزاربون يوم زجمرو هذا مراحي نا أوروبا نا فنلند مالتي وحدش تمريت زول مراحي أنت يسكيلو تزاريبو نبحك زحزنيهم راشا كون تشاينا كون زوجت أو كم زبل بحنت تليفون كل مجبرت نيرا نتا ناتهم تختاليت ناتهم تقعتني زخونة راشا دويلهم تطوابلو أنت زبلوا تطوع مبلتو لما بالك زاربو خلو نا تشاينا بريس كونفرنس immediately مليسو كما خاتكم تزويرو زخيدة كونس راشا تشاينا كلته ملو ناس نزل لون لوين هجراتين تشاينا دما زخونة يكون حيلي بلانا بالراشا الزجبر الزج أي تجبر ختبلا كلتنا ناس نزل لنا كلتنا دما دوباتنا حلينا كلتنا ناتنا سممع عمت كلاتن أب سممع عن استمر سنبر حدا نتحدى العيلو خينو كأزوز زغلا يكون بمبال عفون كم زت حزتهم زغاب تدقاقامي دوبات نايتن هجرات بمتحس This is Xi Jinping and Vladimir Putin's second meeting. إذا سلام تازو تري ودا لهم ترى عبت رجومي زلوا زيهم كلت مراتي كأسألي سلام تبنا تبهلو كراي خلون نتم ربعين هجرات حمام رئيسي زخونم زلوا مهنياتو أمونقوم جاب أمونقوم سأجم كفتري تقل تعرناتهم زيهم كلت حيلتات كفلالي كخلوا لهم نزيهم تدي تفلاليهم بفتشم كعوتو خمسة كولي فلتيهم كنا ترى راشاك نا يوكرين راشا كودا يكونن أبيسيا زفتن وزلوا نشاينا نبتكم كعوتو لي يكونن سلازي نزيهم كلت حيلتات كما يجير كاتفرسهم قدام تارجت ناتوميو يسرع كاي. In 2 months, the two countries are facing the heat of West over their regional policies. China for what US calls its increasingly assertive action in the Asia-Pacific region and its policy towards Taiwan, and Russia for its ongoing invasion of Ukraine. Besides Xi Jinping, Putin also met Kazakh President Kassym-Jomart Tokayev and end the Russia-Ukraine war. Xi Jinping also held a meeting with the So أبزن رياض لنا زوم راح تدمع أبي bilateral relations China مس كازاخستان China مس روسيا كم دم روسيا مس كازاخستان روسيا مس تركيا استراحوا أبي أزار بارس غينو نيرو مغنياتو ناي إردوان ناي تركي ناي تركي كم زعدمون فلاديمير بوتين يزن جرزلو مع اسك جبريتي وعلى we don't know جن من البات جربان تلو اسك كنسمع كن فتنينا من البات كل تلو أبتيا. Well, there are two things that have happened that we know for sure. That is, number one, the accession of Belarus to the SCO has been signed by all of the member states. Leaders of Russia and China have arrived in Kazakhstan for a regional security gathering. President Xi Jinping and Vladimir Putin are in the Kazakh capital Astana for the two-day meeting of the Shanghai Cooperation Organization. Now, the annual event has been dominated by China and Russia as they seek to shape regional developments since Moscow's invasion of Ukraine. India, Pakistan, Iran, and other Central Asian countries are also members of the group. So let's unpack some of this with Sergei Radchenko. He's a professor of international relations at Johns Hopkins University. Thank you for your time. Now, أجنتاينا نرد لنا معراباو ميديا نيبا حق السقعة تسمعوهم كم زلوك لتا ريبورت كباكمي سلمتاي بخمي يشفنوا ولو نفسه كفي ايفنت أبيسيا زقبر زلو فلاديمير بوتين تجيشو تشاينا تجيشو نخلو بأزيو ألو تاوسي اليوم زت متوازلو زغا كسع كندي سقعة يسمعوهم كم زلو زقول لعيو عجريو اتازر أربع اتات أمامتا كالنا أمريكا ريبورت كباكمي سلمتاي زباكم زلو غزا قدا سنة لو معراباو ميديا مين ستريم ميديا زبال كما يجيرو نقرات أمازيزو نتحق أنيام سلناتهم تغير كم زفتنن ألو تاوسي اللي ويوناتهم أجندا كما يجيرو ما برسخاقتو ويفتنو نموزحات زبدما بزيجيرو يمزد دناغرو listen now. Language that came out of the summit last year had a lot to say about NATO, about the war in Ukraine, even if it didn't reference it directly. What do we expect the focus to be this year? Much of the same. The grand proclamations of the Shanghai Cooperation Organization do not really matter. It's one of the most inefficient organizations out there. They don't actually do much. But what they do allow people to do is to have conversations. So we are expecting Putin and Xi Jinping to meet on the sidelines of the summit. Also, Erdogan from Turkey is there. Leaders of Russia and China met Wednesday for the second, shook hands. So انتاي كريكم دليل اللهم أبزي سمعوا اللهم مجمري انتاي بلو إزي ولا حنت ترجم زلوا وعلى كونن زرك بزي ديكتاتورات كابوليو ولا حنت ترجم كم يكلونيا نبي حكي مزح فروخا نمنيهم كميلهم كشك وزفتنو these are mega power حيلو زلهم بقط أبا بتكنولوجي بسأجاتات بهزبي عم ترجم زلوا BBC زأكلسي نتهلو كنتات كردع زي كل إكسبرتس نامته بروباغندا نمنيهم كشك وزفتنو أيردعنني China راشان بحدث أولان تمتيهم صلاحيهم فتوهم كالارستيو اتتو بحبريتاغن اقداس نزلوا حبريتاي اقداس نزلوا وعلاي زدما زي شركنا زدما ناي على كايدا عبص الوازلوي that's the truth فمزي ناي راشا دغافي وي ناي تشاينا دغافي مخانا يدليكانيو 1.4 بليون حزب زلوا كالاي قطبنا علمنا زعبي امخا تزعبي قطبنا علمنا بقلطف زعبي لزلو ريجن زبس حزب زقمطلو زبس حص اقاتا زلو زياتهم كراخبو خلو اقاليلكا ناي ديكتاتورات من يغ ديكتاتور
أمين ناتكم مراحي نا أمريكا تا ديمقراطية تبهال جو بايدن 4 عامات بوليتيكا كوف زباليو who's dictator really من يتي dictator كبهال زغلابزي شي جبين 10 عامات يجير زلاب سلطان اتناتهم مراحنا ديمقراطية زبلو زلو أبتو كرسي كموت قريبو خلو حجين ما توسخ 4 عامات مريجا يقبرار له ناي بحق ان من يوم كشكعوا زفتن كلتا بارتي زلو امريكا تشاينا حدا بارتي لهم كومونيست بارتي زبال امريكا كلتا بارتي لهم سو تفللينا حدا بارتي سو ما ادنيزنا شدش بارتي ودادروا له تاريخ انت زلوا كان يركا على رسي كلتا بارتي هيسكا كلتا يوم كحد عينت مرقصو زلوهم بفتشن فللي زي بلو نالبات اتحاد نتوق 10 بليون كبيه كله اتحاد ما 6 بليون كبيه زبل مر وقططو قبلي ونا يبلوني نسرائيل كلتيوم كحجزوا مخانو نتابع الفلسطين زغبر زلو كلتيوم كدغفو مخانو يمز زسمعوا زلو ترامب يخون بايدن كلتيوم كدغفو يم نيسيا نتشاينا نتصعنا مغبار وي ون غدانو مغبار كلتيوم يقرادم يم زلو سلازي ابي زلو تفلينا بوليتيكاناتهم زياتهم زنمن يم كشكعوا زغلو وحودا يشكعون ግን ከመይ مخانه حقኛ ስእልናቶም ክትፈልጡ ኢለ Very interesting to observe what is being discussed, but Ukraine is probably going to be part of the conversation. And so you mentioned Recep Tayyip Erdogan there. Now he is a member of NATO, so how does that work? What are his goals when it comes to this summit? ናይ ኤርዶዋን ናይ ቱርኪ ኣካል ናይ ኔቶ ከሎ ኣብዚ ዋዕላዚ ናይ ሻንግሃይ ኮርፖሬሽን መኻዱሲ ናይ ብሓቂ ከቢድዎም ኣሎ ምክንያቱ ክንምንታይ ከግርዑ ይፍትን ኣለዉ ቱርኩ ማለት ኣብ ኔቶ ካልኣይ ዝሓየለ ሰራዊት ዘለዎ ሃገር እያ ድሕሪ ናይ ኣሜሪካ እቲ ቀንዲ ኣገዳሲ ሰራዊት ዝበሃል ናይ ቱርኩ እዩ ሓያል ሰራዊት ዘለዋ ቱርኩን ድሕሪ ተዓልያ ካብቲ ኔቶ ዝበሃል እቲ ኔቶ ዝበሃል ትርጉም እውን የብሉን ተርዲኦም ኣለዎም ክዋጋእ ዝኽእል ሓይሊ የብሉን ኣሚን ጀርመን ሰራዊታ ንፈልጦ ኢና ፈረንሳ ዓዲ እንግሊዝ የብሎምን ጠቕላላ ክትብል ትኽእል ኢኻ ኣይኮነን ምስ ራሻ ክዋጋእ ዝኽእል ኣብ ኣፍሪካ እውን ሓንቲ ሃገር ክስዕር ዝኽእል ዓቕሚ የብሎምን ኣብዚ እዋን እዚ ብኣፎምን ብመላሓሶምን እንተዘይኮይኑ ኣብ ተግባር ሰራዊት የለን ስለዚ ዝሓየለ እግረኛ ሰራዊት ወይ እውን እቲ ክዋጋእ ዝኽእል ሰራዊት ናይ ኔቶ ናይ ኣሜሪካ እዩ ድሕሪኡ ናይ ቱርኪ ካልእ የለን ከማን ክትብል ትኽእል ኢኻ ሶ ቱርኪ ሕጂ ናብዚ ትኸይድ ምህላዋ ድማ ዓብ ስጋት እዩ ግን እንታይ ከም ስጋት ዘይኮነ ከም ሓደ ዘየድሊ ነገር ክገልጽ ወይም ዝፍጥር I like to see Erdogan as representing NATO at this what is sometimes called dictators club. However, to jokes aside, Turkey has of course very serious interests in Central Asia, and it's natural that when Central Asia is discussed, Turkey wants to be at the or near the table. We also know that Erdogan and Putin will meet to talk about Syria and Ukraine. That's according to Putin's foreign policy aid. Now, Belarus is also a new member. Partners including Saudi Arabia. So, እቶም ሃገራት ኣብዚ ዋዕላ ዝሳተፉ ዘለዎም ሻንግሃይ ኮኦፕሬሽን ኦርጋናይዜሽን ዝበሃል SCO ኣባላት መን እየን ቻይና ቀዳመይትላ ራሽያ ዘን ካርታታት እየን ጥቃጥቃ ዘለዋ እየን ጎረባብቲ እየን ተርዲኦም ኣለዎም ስለዚ ሰንትራል ኤስያ እዩ ኣብዚ ዝኣቱ ዘሎ ስለዚ ቻይና ህንዲ ፓኪስታን ኢራን ከምኡ ድማ ብንየው እንድሕር ከይድካ ድማ ኣዘርቤጃን ራሽያ ብዓብዪ ትብጫ ብላዕሊ ዘሎ ማለት እዩ ካዛክስታን ተቐጠልያ ድሙቕ ቀጠልያ ዘሎ ማለት እዩ ከምኡ ድማ ታጃኪስታን እቲ የለው ንእሽተይ ሃገር ማለት እዩ ኡዝቤኪስታን እታ ሰማያዊት እያ ስለዚ እታ ፒንክ ድማ ክሪጊስታን እናበለይ ዝቕፅል ስለዚ እተን ሃገራት ዳርጋ ብምልአን ጥቃጥቃ ዘለዋ እየን ርክብ ዘለወን እየን ስለዚ ከም ተዓዘብቲ ሕጂ ድማ ቤላሩስ ካብ ኤሮፓ መዳወብቲ ናይ ራሽያ ማለት እዩ ኣካል ናይዚ ሃገር ኮይኑ ኣትዩሎ ሕጂ በኣሜሪካ ኸ CBS ከመይ ገይሩ ሪፖርት ገይርዎ ንእሽተይ ሪና And Egypt. The group formed in 2001 as a counterpoint to Western alliances, and after this meeting, Xi and Putin agreed to continue cooperation in the face of a, quote, turbulent international situation. To discuss the alliance and its role in the world, we are joined by Marcus Garlauskas. He's a veteran of the United States National Intelligence Council and the director of the Atlantic Council's Indo-Pacific Security Initiative. Thank you very much for being with us. How has Russia benefited? How's Russia benefited from this public relationship with China? So they benefit in a variety of ways mutually. First and foremost, the alignment of Russia and China allows them both to challenge U.S. leadership as well as the international systems that were put in place after the Second World War. Essentially allows them to reshape the strategic environment that the U.S. and its allies and partners face. In addition, this allows China to support Russia's war against Ukraine. So ከም ንሪኦ ዘለና ብሓፈሻ እዚ ዓብዪ ስጋት ይፈጥረሎም ከም ዘሎን ንበይና ንራሻ ክሰርዋ ዘይከኣሉ ክንዲዚ ዓይነት ምስ ቻይና ጥራይ ዘይኮነ ሕጂ ካቲ ሻንግሃይ ኮርፖሬሽን ዝበሃል ብዙሓት ሃገራት ዘለዎ ብሪክስ ኣላያንስ ወሲኽካ እዚኦም ሃገራት እዚኣቶም ብሪክስ ንኣብነት ናይ ቁጠባ ጥራይ ሽርክነት እዩ እዚ ሻንግሃይ ኮርፖሬሽን ግን ናይ ሴኪሪቲ እውን ኣለዎ ስለዚ ወታደራዊ ወይ እውን ናይ ፀጥታዊ ዝምድና እውን ስለ ዘለዎ ዓብ ስጋት እዩ ዝገብረሎም ስለዚ እንታይ ኢና ንርኢ ዘለና እቲ ናይ ዓለምና ምቅያራት ናይ ሓይሊ እቲ ዩኒፖላር ወርልድ ወይ ኣሜሪካ ትእዝዞ ሩልስ ቤይዝድ ብልዎ ሩልስ ግን ሕግታት ግን ኣሜሪካ ተውፅኦ ማለት እዩ ከምኡ ዝነበረ ኣብ ቅድሚኦም ይፈሽል ከም ዘሎን
ዓብ ስጋት ይገብረሎም ከም ዘለዎን ብኩሉ መኣዝን ርኢና ኣለና ኣይኖ ቁርብ ተለ ግዜ ወሲደ ኣለኹ እዚ ግን ዓብ ትርጉም ዘለዎን ዓብ ቆላሕታ ናይ ዓለም ዝስዕብ ዘሎ ኩነታትን እዩ ክርዳና ክኽእል ኣሎ ሕጂ ናብ ዞባና እናወረድና ክመፅእ ኢና ሓደ ካብዚ ክህበኩም ደልየ ዘለኹ እዚ ካልኣይ ድማ ሓንቲ ኣብዚ ክርዳእኩም ዘለዎ እዚ ኩሉ ንሪኦ ዘለና ኮንፈረንስስ ሓደ ዘግህዶ ነገር እንተለዎ እንታይ ዘግህድ እዮም ዝብሉ ዘለዉ ፑቲን ከም ዘይተነፀለ ብዓለም ደረጃ ፑቲን ተነፂሉ በይኑ ከም ዝተርፍ ክገብርዎ ሓሲቦም ነይሮም እንተረኣኻ ንሳቶም እዮም ተነፂሎም ዘለዉ ኣሜሪካ ተነፂላ ዘላ ወይን ወስ ባይደን ብጀካቶም ናይ ኤውሮጳውያን ምስ ኤውሮጳ ገለ ዝገብሮ ዘሎ ምስ ካልእ መራሒ ብክብሪ ክይቕበልዎን ኣብ ካልእ ሃገር ክዘውርና ኣይተረኣየን ዝኾነ ይኹን ተቐባልነት የብሉን ሜይ ብጥልያን ከይዱ ሜይ ብፈረንሳ ከይዱ እዚኦም ናይ ቀደም ኣላያንስ ናት እዩ ኣብ ኤስያ ከይዱ ወይ ኣብ ካልእ ዓለም ከይዱ ዓብ ክብሪ ክወሃቦ ግን ኣይተረኣየን ስለዚ ኣብ ዝበፅሐ ህዝቢ ዓለም ተቐባልነት ናይ ኣሜሪካ እናንቆልቆለ ዝኸይ ዘሎ ነቲ ሪያሊቲ ገዲፎም ግን ኣብ ህውተታ ኣትዮም ፕሮፓጋንዳ ገብርለው ንዓና ተገድሰና ግን እዚያ ሕጂ ዝበኩም ዘለኹ እያ እዚያ ሕጂ ዝበኩም ኣዝያ ኣገዳሲት ሓበሬታ እያ እዚያ ድማ ኣብ ዞባና ዝግበር ዘሎ ኩነታት እዩ እንታይ እዩ ስኸ ክልተ ሪፖርት ክበኩም እየ ካብቲ ናይ ሻንግሃይ ኮርፖሬሽን ከይወፃና ከለና እዛ ትሪእዋ ዘለኹም ኣብ ዞባ ቀይሕ ባሕሪ ኣብ መንጎ ኣልሸባብን ሑትን ሓደ ርክብ ተፈጢሩ ኣሎ እዩ ዝበሃል ዘሎ ቅድሚያ ግን መረዳእታ ናይ ዘለና ሓንቲ ቅልጥፍቲ ምዕባለ ዘላ እውን ክርዳእና ዘለና ንዓ ከሪአኩም ክፍትን እየ Libya is bolstering its defense capabilities. And how? It signed 3 memorandums of understandings with Turkish companies to boost localization of its defense industries. Now, as part of the agreement, state owns سعود عرب دما أفيتنا زلا هجر مجمريا باك جمريا سعود عرب بس تركي حدش ديل تكبر كم زلا نايم تاي ديل ناي وتهدراوي حيل الديل مجم ترك عبز وانزي وتهدراوي عقمناتا قلب درجة عالم تتأماتي تهجريا بفلا دما أب عودنا درونس سبزي بلن نفرت مالتي درونس أبو قالك كابتن العول بقعد زلوان هجراتي تبهل دلا عقم زلوان درونات رايد كونس ببزحين بزغلط فانكتفرد خل هجريا مالتي سلازي أبزو كونتات زي سعود عرب دما ናይ ነዊሕ ግዜ ምስ ኣሜሪካ ሽርክነት ናታ ነይሩ ሕጂ ናብ ካልኦት ናብ ቻይና ገፃ ትኸይድ ከም ዘላ ናብ ራሽያ ገፃ ትኸይድ ከም ዘላ ከምኡ ድማ ምስ ሓደ ሪጅናል ፓወር ስዑድ ዓረብሲ ሪጅናል ፓወር እዩ ሶይስ እቲ ትርኩ ዝበሃል ድማ ዞባዊ ሓይሊ እዩ ክልቲኦም ብሓደ ኮይኖም ስምምዕ ገይሮም ወታደራዊ ሓይሊ ብሓደ ክሰርሑ ወይ እውን ትርኪ ወታደራዊ ዓቕምናታ ምስ ሳውት ኣፍሪካ ምስ ስዑድ ዓረብ ሼር ክትገብሮ እየ ዝበሃል ዘሎ ስለዚ ትርኪ ናበይ ትመፅእ ኣላ ኢልና ናብ ሶማልያ መፅኣ ኣላ ኣብቲ ዞባና ዘለዋ ጽልዋታት ንሪኦ ኣለና ንሶማልን ኢትዮጵያን ኣብ ጣውላ ኣምፂኣቶም ኣላ ኦኬ ንቐፅል እንታይ ማለት እዩ እዚ ትርጉም እዚ Saudi Arabian military industry said that Turkey's drone maker Baykar will establish manufacturing capabilities and also develop systems for Baykar's drones in Saudi Arabia. In addition to this, the kingdom has roped in the Turkish aerospace and defense company Aselsan to also ከምዚ ንሪኦ ዘለና እዚ ካምፓኒ ዓብ ካምፓኒ ናይ ቱርኪ ማኒፋክቸሪንግ ሳይት ወይ ከዓ ናይ መፍረ ቦታ ፋብሪካ ኣብ ስዑድ ዓረብ ክሃንፅ ምዃኑ እዩ ዝንገር ዘሎ ስለዚ ኣብቲ ዞባቲ ኣብ መንጎ ስዑድያን ኣብ መንጎ ቱርክን ዘለዎ ዝምድና እናተቀራረበ እዩ ዝመፅእ ዘሎ መጠን እስራኤል ንጋዛ ዝሃረመቶ መጠኑ ነተን ሃገራት ናይ እስላም መመሊሶም ከም ዝቀራረቡ እያ ትገብሮም ዘላ ስለምንታይ እዩ እዚኦም ሓይልታት እዚኣቶም ዳርጋ ምትፍናን ነይርዎም እዩ ብፍላይ ቅድሚ 6-7 ዓመታት ተመሊስካ እንተሪኢኻዮ ቱርኪ ምስ ቀጠር እያ ኮይና ነይራ ስዑድ ዓረብ ኢማራት ካልኦት ሃገራት ኮይነን ድማ ኣንፃር ነታ ቀጠር ትበሃል ንከውድቕዋ ኣገዳ ወላት ነፋሪት ናታ ከም ዘይበርር ገለ ብዙሕ ፀገም ያጋጢሙ ነይሩ ኣብ ኤርትራ እውን ተራእዩ ማኒፌስቶት ኮይኑ እቲ ፅልዋናቶም ቀጠር ኣብ ጅቡቲ ነይሩ ኣብ ኤርትራ ኣብዚ ከባቢ ቀርኒ ኣፍሪካ ብዙሕ ሓሸውየ እዩ ነይሩ ኣብዚ እዋን እዚ ግን ኩሎም ወገነነቶም ኣነፂሮም ኣብ መንጎም ዘሎ ፍልለያት እናገበሩ ዳርጋ እናተቀራረቡ እዮም ዝመፁ ዘለዉ እቲ ዝዓበየ ሓይሊ ዝነበረ ድማ ምስ ኩሎም ዘይሰማማዕ ዝነበረ ዝበሃል ኢራን እዩ ነይሩ ኢራን ፕሬዚደንት ናይ منكش سماي وارسو مرحنا إيران بريزنت رأسي نبتركو خيدو بس أردوان تراقيبو تبوق سممع زمدنا نقدنا تم نكعبيو تسمامع من رم قدمي ناي نفاريت حدا قاعد ماتو سلازي ناي إيران بريزنت دما نسعوديا أنا مجمرة عرخندي عمد كيدن يرو سلازي إيران سعوديا تركي زوم سلسة عبيت حيلتات ناي تزوباز بحالو أمونغوم زلو زمدنا إن عبي خيدا له إذا خانة تزوبا رقعتي فترة له أمونغو دما نزوم كلهم نابأسي حيال كوينو زنبر إسرائيل نحتنصل يخيد الله تبدحر إسرائيل كوينو نخالوت فللي ناشط زنبر دما أمريكا ممليسو كابت جيم يوصل له لذي نايزون كلهم حيلتات تركي مس السعودية ركب تركي مس إيران مس السعودية كالوت حيلتات كلاتهم كرهبو خلو من يزربح تشاينا سلامية تدلع زوبازي بقربنا عاكس الوازغ الزوباس اللي زغونه عبز زوبازي سلام كتركب كالك كمان تربح إيرترا
ኣብዚ ዞባ እዚ ሰላምን ርግኣትን ክመፅእ ከሎ ኤርትራ ትረብሕ ምክንያቱ ኤርትራ ነዞም ሓይልታት እዚኣቶም ምትፍናን ድሕር ተፈጢሩ ገሊኦም ምስ ገለ ኣሜሪካ ከም ድሌት እናዘወረቶም ኤርትራ ሓንቲ ካብ ንእሽተይ ሓይሊ ሓደ ዓብይ ፀቕጢ ናይ ኣሜሪካ ዝወርዳ ዝነበረት ሃገር ስለ ዝኾነት እዚኦም ሓይልታት እዚኣቶም ወገንነት ናቶም እናቀየሩ ክኸዱ ከሎ ኤርትራ ኣብ መንጎ ትርስዓላ ተተረሲዓ ድማ ኤርትራ ትዝበለፀ ዕድል ናታ እዩ ካብ ዓይኒ ኣሜሪካን ካብ ዓይኒ ኤውሮፓን ክትወፅእ ተጀሚርካ ዓብ ኣድቫንቴጅ ዘለካ ከም ንእሽተይ ሃገር ማለት እዩ ስለዚ ኩሉ እዚ ዝግበር ዘሎ ምዕባለ ንኤርትራ ትርጉም ዘለዎን ሓገዝ ወላ ብቐጥታ ዝፀልዋት ዘይኮነ ኣሜሪካ ትሰዓረሉ ወይ እውን ናታ ጭዋዳ እናጎለለ ክኸይድ ከሎ ንኤርትራ ፅቡቅ ጥራይ ክኸውን ዝኽእል ብፃዕሪ ናይ ኤርትራ ዘይኮነስ ግን በቲ ናይ ዓለምና ምንቅስቃስ እዩ ዘጋጥም ዘሎ እዚ explore opportunities to develop defense electronics technologies in Saudi Arabia. Now, according to Saudi Arabian military industries, they have also signed a preliminary agreement with Turkey's Fergani Space to develop emerging technologies to cater to the global space sector. Even last year, Turkey's leading exporter of armed drones, Baykar Technologies, signed 2 contracts with Saudi. So among Turkun Saudian ዘሎ ዝንድና እናተቀራረበ ይድመጽ ዘሎ ነቲ ዞባዊ ርቃት ድማ ዓብ ተራ ክልዎ እዩ ዝኩነታት እዚ ምክንያቱ ኣብ ኩሎም ሓይልቶም ሃገራት እስላም ብምልአን ብምርድዳእ እናተቀራረቡ ይኸዱ ኣለዉ እቲ ቀደም ኣብ መንጎ ምርድዳእ እንተተፈጢሩ እስራኤል ስቃ ስለ ዝስምዖ ዝነበረ ኣሜሪካ እናሸንከሮ እዩ ዝኸይድ ንቱርኪ ምስ ስዑድያ ከም ዘይረዳዳእ ስዑድያ ምስ ኢራን ከም ዘይረዳዳእ ኣብ መንጎ ስዑድያን ቱርኩን ስምምዕ ከም ዘይህሉ ንግብፂ ምስ ክስቶም ምስ ቱርኪ ስምምዕ ከም ዘይህልዋ ኩሉ እዚ ትርእይዎ ዘለኹም ኣሜሪካ ትንድሶ ዝነበረት እያ ስለዚ ፕሬዚደንት ኤርዶዋን ናብ ግብፂ ከይዱ ክልቲኦም ሲሲ ንሱን ፅቡቅ ስምምዓት ንግድናቶም ክሕይሉ ምዃኖም ተገላሊፆም ስለዚ ኩሎም እዞም ሃገራት ትርእይዎም ኣለዎም ከመይ ኢሎም ይቀራረቡ ኣለዉ ኩሉ እቲ ዓለም ሓደ ፕሬዚደንት ኢሳያስ ኣብ ገለ ኢንተርቪው ናቱ ብንፁር ገሊፅዎ እዩ ኩሉ እዚ ፀገማት ኣብ ዞባና ዘሎ ኣብ ጋልፊ ዘሎ ኣብ ምብራቅ ኣፍሪካ ዘሎ ኣብ ኩሉ እንተሪእካዮ ብድሕሪ ዕምቆት ፈቲሽካዮ ኢሉ ኣሜሪካ ትዘርኦ ፀገም ምዃኑ ክትፈልጥ ክትክእል ኣለካ ረብሓናታ ዕብላላናታ ንምርግጋፅ ንሳት ትዘርኦን ንሳት ትህንድሶን ምዃና ኢኻ ትፈልጥ ኢሉ ስለዚ ኩሉ ድማ ሎሚ በብሓደ እናተማሕወ ይኸይድ ኣሎ ምክንያቱ ኣብ ዩክሬን ትዕወት የላን እስራኤል ድሳት ትድግፋ እውን ትዕወት የላን ኣብ ኤስያ እውን ብታይዋን ጌራ ንቻይና ትዕወት የላን ስለዚ ኣብ ኩሉ ኣብ ሑቲ ድማ ንምፃ ሕጂ ናይ ሑቲ እታ ናይ መወዳእታ ናብቲ ዞባ ዘላያ እዚያ ኢኻ learning about this very new nascent collaboration between the Houthis and Al-Shabaab. Yes, it is surprising, senior U.S. defense officials tell me, and it is concerning. A couple of years ago when we were looking at ties between the Houthis, we were looking at them trying to supply Islamic State, which is an enemy of Al-Shabaab, in that region through funding by Iran. Now we are seeing that the Houthis, because they want to be a threat that is taken more seriously, they are willing to reach out to Al-Shabaab to try to attack ships. So እዚኣ ትሪእዋ ዘለኹም ሓደ ሪፖርተር ናይ ቮይስ ኦፍ ኣሜሪካ እዩ ብዛዕባ ስለያዊ ሓበሬታ እንታይ እዮም ዝብሉ ዘለዉ ኣብ መንጎ ሑትን ኣብ መንጎ ኣልሸባብን ርክብ ተፈጢሩ ከም ዘሎ ይነግሩ ኣለዉ እዛ ዘረባ እዚኣ ሓያል ጌራያ ታፅንፅንታ ሕጂ ግን ብወቂዒ ኣብቲ ሚድያ ናይ ቮይስ ኦፍ ኣሜሪካ ማለት ናይቲ ስለያዊ ወይ ናይቲ ስቴት ዲፓርትመንት ናይ ኣሜሪካ ፅልዋ ፖለቲካዊ ፅልዋ ንምግባር ዝጥቀመሉ እዩ ስለዚ ልክዕ እቲ ፖሊሲ ናይቲ ሃገር ኣብኡ መንገዲ ኢኻ ክትርድኦ ትኽእል እንታይ እዮም ዝብሉ ዘለዉ ሑቲ ኣብ ቀይ ባሕሪ ንኣሜሪካ ኮምፕሊትሊ ስዒርዋ እዩ ኣሜሪካን መሻርክታን ካብ ቀይ ባሕሪ ጠቕላላ ከም ዝሃድሙ ገይርዎም እዩ ስለዚ ሑቲ ሓደ ሓያል ሓይሊ ምዃኑ ኣብቲ ዞባቲ ተፈሊጡ ኣሎ ሕጂ ድማ እንታይ ይብሉ ኣሎ ምስ ኣልሸባብ ርክብ ኣለዎ ብምባል ኣብ ሶማልያ ሓደ ወራር ክገብሩ ከም ዝኽእሉ እዩ ዝንገር ዘሎ ብተመሳሳሊ እውን ኣልሸባብን ሑትን ርክብ የብለውን መብዛሕቶም ክራኸቡ ይክእሉን እዮም ዝብሉ እቶም ክኢላታት ኢንዲፐንደንት ክኢላታት ስለምንታይ ሑቲ እንታይ እዩ ሑቲ ሸዓ እዩ ተኸታሊ ሸዓ ምስልምና እዩ ኣልሸባብ ግን ሱኒ እዩ ስለዚ ክልቲኦም ከዓ ኣስላማውያን ሓይልታት ስለ ዝኾኑ ናይ ክልተ ኣንፃራዊ ሓይሊ ናይ ምስልምና ስለ ዝኽተሉ ኣብ ሓደ ጣውላ ኮይኖም ንሓደ ዕላማ ክቃለሱ ይክእሉን እዮም ኣልሸባብ ማለት ነቲ ሃገር እስላማዊት ሃገር ክገብራ ዝደልዩ ንሶማልያ ስለዚ ሑቲ ድማ ከምኡ ናይ ሸዓ ዓይነት ሓይሊ እዩ ስለዚ ክልቲኦም ኣብ ሓደ ክሰርሑ ይክእሉን እዮም ዝብሉ እቶም ብነቲ ነገራት ዕምቀት ዝፈልጥዎ ከም እዮም ዝብሉ ኣሜሪካ ግን ከምቲ ቅድሚ ሕጂ ነቲ ኣልሸባብ ዝበሃል ኣብ 2006 ተጠቂማ ብመንገዲ መለስን ህወሓትን ኢትዮጵያን ጌራ ወራር ኣብ ሶማልያ ጌራ ክሳብ ሎሚ እታ ሶማልያ ትበሃል ጥዋውዓ ኢላ ዘላ ሕጂ እውን ሓድሽ ህንደሳ ገይሮም ምስቲ ኢትዮጵያ ናብ ሶማሊላንድ ገይሮሞ ዘለዉ ንሱ እንተዘይተተግቢሩ ብመንገዲ ኣልሸባብ ሓይሉ ኣሎ ተባሂሉ መጥቃዕቲ ክግበር ከም ዝኽእል ናብ ሶማልያ ዝእንፍት ዘረባ እዩ ብምባል ነዚ ኩነታት ይገልፅዎ ኣለዉ ስለዚ ኣብ ዞባና ሓደ ሓደገኛ ምትትታው ክህሉ ከም ዝኽእል ብፍላይ ድማ ኬንያ ከም ሓንቲ ቬሰል ናይ ኣሜሪካ ኮይና ወይ እውን ኣሜሪካ መጋበርያ ኮይናቱ ዘላ ብኩሉ መንገዲ ኬንያ ንባዕላ ኣብ ሽግር ኣላ ሕጂ ናባይና ክንከይድ
try to attack ships, primarily U.S. and UK ships, in a different area. As you point, 190 become a bigger deal. Officials are telling me they're trying to reach out of that region, and they see Al-Shabaab as a means to do it. For Al-Shabaab, so what they want? Well, they're very concerned. They say, well, they're very development. Shows reacting to this latest development. Well, they're very concerned. They say that the Houthis have been doing this in the Red Sea and that the United States has been trying to stop them. The Houthis have, with those 190 attacks, I should point out that very few have actually hit ships, but they have had some success sinking the Ruby Mar, for example, and they want to cause problems elsewhere. They feel like they are doing this in support of Palestinians and Hamas in Gaza, but I will say that a Pentagon spokesperson pointed out that most of the ships that they're hitting have nothing. መፈንቅለ መንግስት እናካሂዳለን ብሎ አንዳንድ አባቶቻችን ኦኬ ናይ ክንቀጥልና ካብ ኢትዮጵያ ቅድም ግን ኢትዮጵያ ድሕሪት ክመልሰኩም እየ ኣቢ ብዛዕባ መፈንቅለ መንግስቲ ጭንቀት ገይሩልኩም ዘሎ እዩ ዝነገር ግን ናብ ኬንያ እስከንኸይድ ቅድሚኡ ኣብቲ ጎረቤትና ዝካየድ ዘሎ ብዙሕ ነገራት ክርኢ ስለ ዘለኹ እየ ሕጂ ሓደ ኣባል ባይቶ ናይ ኬንያ ኣብ ባይቶ ናይ ኬንያ ዝተዛረቦ ክሳዕ ክንደይ ፖለቲካዊ ብልሽውና ኣብቲ ሃገር ከም ዘሎ driving such big vehicles including ourselves. When did we decide that I must drive a car which is 4.8 cc, that a 3,000 cc is not good enough? When our children don't have medicines, when our women are not giving birth, when we can't feed our children, when we buy fertilizer, we deal on it, we sell some of it, we sell mchanga. እንታይ ዝብል ዘሎ ማእሲና ተሰማሚዕና ኣባ ኣዝዩ ክቡር መኻይን ልዑል ዓቕሚ ዘለዎ ፍጥነት ዘለዎ መኻይን ንክንገዝእ ትካላት ንክንውንን ፕራይቬት ካምፓኒስ ጌርና ሃብቲ ናይቲ ሃገር እናኣከብና ኣብ ቪላታት ከም ንነብር ህዝብና ግን ሕክምና ይረክብ ትምህርቲ ይረክብ መዓት ካብቲ ዘሎ ፀጋታት ዘይረክብ ማእሲ ኣብ ከምዚ ደረጃ በፂሕና እናበለ ነፍስና ነቐፈ ይዛረብ ዘሎ እዚኣ ግን መጀመሪት እያ ናይቲ ኩሉ ዘጋጥም ዘሎ ዕንወት እቲ ፖለቲካዊ ክላስ ንነዊሕ እዋን ዝሰርሓሉ ምዃኑ እንታይ ዝብል ኣነ ቅድሚ ሕጂ ኣብ ፖለቲካ ናይ ኣፍሪካ ኣብ ኮትዲቫር መንግስቲ ናይቲ ሃገር ዝነበረ ካብቲ ሃገር ተዘቂቑ ጥራይ ክዳኑ ኣብ ፅርግያ ክወፅእ ከሎ ይዝከረኒ ኣባና እውን ክመፅእ ከም ዝኽእል ፖለቲከኛታት ገዛና እዞም ህዝቢ እዞም መንእሰያት ሰላማዊ ሰልፊ ዝገብሩ ዘለዉ ፅቡቅ ጌሮም ፈሊጦምና ኣለዉ ገዛና ኣበይ ከም ዝኾነ ፈሊጦም ኣለዉ ትካላትና እንታይ ምዃኑ ፈሊጦም ኣለዉ ረቂቕ ዝኾነ ሓበሬታ እዩ ዘለዎም ንሕና ንረብሓሉ ንሳቶም ግን ጠቕላላ ረብሓ ዘይብሉ ሃገር ስለ ዝሃነፅና ናቱ ዋጋ ኢና ንኸፍል ዘለና እናበለ ይዛረብ ዘሎ ባይ ደ ወይ ብዙሕ ቪድዮታት ኣብ ትዊተር እቶም ነቲ ቢል ንኣብነት ነቲ ናይ ግብሪ ንክውስኽ ኣብ ልዕሊ ድኻታት ወይ እውን ኣብ ልዕሊ ኖርማል ህዝቢ ግብሪ ናይ ባንን ናይ መድሃኒትን ናይ ካልእን ንክውስኽ ዘፅጠቑ ኣባላት ናይቲ ባይቶ ቦናስ ክወሃቦም 1 ሚልዮን ሽሊን ክወሃቦም ምዃኑ ተነጊሩ ነይሩ ስለዚ እቶም ከምኡ ዝገበሩ እቶም ህዝቢ ወከልትናቶም ንሓደ ብፍላይ ኣብ ገጠር ካብ ሓደ ገጠር ዝኸደ እዩ መኪኑ ሒዙ ንገጠር ክኣቱ ከሎ ረኺቦም እሞ ነታ መኪኑ ንዑ ናይቲ ብላዕቲ ዝስተ ገይሮም ሃዲሞ ወፂኡ ኣይሞተን ካልእ ነቲ ቢል ዝፈረመ ናይቲ ገለ ካብቶም ዓበይቲ ኣባላት ናይቲ ባይቶ ኣብ ኬንያ ቪላ ናቱ ኣብ ጥቁ መፂኦም ቶም ሰላማዊ ሰልፊ ኣብቲ ገዝኡ ዝተገበረ መናብረ ካሊእ እዩ ስለዚ እንታይ ማለት እዩ እቲ ህዝቢ man ከም ዝሰርቆ ዘሎ ነቲ ሃብቲ ፈሊጡ ኣሎ ስምዑ ወጅ We are bringing in maize when we are supposed to be planting maize and giving farmers fertilizers and giving them funds so that we can get production and increase that so that we create jobs for our people. It is we politicians who won't buy 2 million metric tons of maize. We come and sell. We bring 3 million metric tons of sugarcane. Mumias is dying. Chemelil is dying. So እንታይ ዝብል ዘሎ ድቁዕ ከነምፅና ተባሂልና እቶም ፖለቲከኛታት ኣምፂና ንሸጦ እኽሊ ክመፅኡ ተባሂሉ መፅኡ ብመንገድናትና ይዝርጋሕ ስለዚ እቲ ፖለቲካዊ ክላስ ናይ ኬንያነ ብቀረባ ስለዘይተቐመጥክሉን ብረቂቕ እውን ስለዘየፅናዕኮ ብልሽውና ከም ዘለዎ ይፈልጥ እየ ኣብ ሱዳን ግን ከምኡ ነይሩ ንኣብነት ሱዳን ፖለቲከኛ ኣብ ዓመተ ስልጣኑ ሃብቲ ሚድ ይወፅእ ንሱ ጥራይ ዘይኮነስ ንሱን ዓሌቱን እዮም ዝብትሞ ማለት እዩ ኩሉ እቲ ኣብቲ ሃገር ዝኣቱ ብመንገድታ በታ ንሱ ዘላቶ ስልጣን ኣብ ኢሚግሬሽን ዘሎ ቤተሰቡ ደገኑ ክኸዱ ዲ ንካልኦት ገንዘብ እናወሰደ ማራይ ዝሰርሕ ኣብ ሕርሻ ዝገበርካዮ ድቑዑ ዲ ካልእ ኩሉ ናይቲ ሃብቲ ንሱን ቤተሰቡን ከም ዝህብትሙ ይገብር ኣብ ንግዲ ዝገበርካዮ ትካላት ክብከሎ ድዩ ፋብሪካታት ድዩ ኣታዊ ውሽጢ ሃገር ድዩ ነፍሲ ወከፍ ኣብታ ዘለዋ ብልሽውና እዩ ዝገብር እዚ ነገራት እዚ ኣብ ኤርትራ የለን ኣይፍተኒ ወይ ከምኡ ይገብሩን እዮም እቲ ሰባት ከምኡ ዓይነት ሕማም የብሎም ክንብል ኣይንኽእል ኢና እቲ መንግስቲ ግን ተሪር መርገፂ ስለ ዘለዎ ኣበይ ኢኻ ትሪኦ ሚኒስትሪ ሕርሻ ዘሎ ሚኒስተር ናይ ኤርትራ እንታይ ዓይነት መኪና ይዝውር ኣብ ከመይ ዓይነት ቪላ ይነብር ወይ እንታይ ዓይነት ትካላት ይውንን ሓደ ካብቲ ንህዝባዊ ግንባር ምናልባት ኣብቲ 95-96 እዚ ናይ G15 ገለ ዝበሃል ሓደ ካብቲ ምስቲ መንግስቲ ዘሰሓቦም እዩ እቲ ህግደፍ ዝበሃል ፓርቲ እንታይ ዝብል መርገፂ ሒዙ ሓደ ኣብ ፖለቲካ ናይቲ ሃገር ዝሳተፍ ኣብቲ ፕራይቬት ሴክተር ከይዱ ካምፓኒታት ክገብሩ የብሉን ኢሎም ምክንያቱ ፖለቲካዊ ስልጣኑ ተጠቂሙ ኣብቲ ፕራይቬት ሴክተር ድሌቱ ክገብር ስለ ዝኽእል እቲኣቶም ግን ነዚኣ ተቃዊሞም ነዚ ሓሳብ እዚኣ እንታይ ዝብል
ሓላፍና ሓደ ሚኒስትር ተኮይንካ ትካል ክትገብር የብልካ እንታይ ማለት እዩ ብፍላይ ድማ ንስኻ ከም ተራሰብ ተመሪፅካ ኦኬ ሓደ ሰብ ተራሰብ ቢዝነስ ኣይነበረካን ትካል ኣይነበረካን ከም ተራሰብ መሪፁካ መንበር ናይ ሕርሻ ይብካ ትካል እንድሕር መስሪትካ ንስኻ ነቲ ትካልካ ኣድቫንቴጅ ክትገብረሉ ኢኻ ኮንፍሊክት ኦፍ ኢንትረስት ይበሃል ምናልባት ንስኻ ከይተመረፅካ ከለኻ ብናትካ ፃዕሪ ሃብታም ነርካ ሽዑ ተወዳዲርካ ተታዊካ ምናልባት እየ ዝብል ዘለኹ እምበር እዚ ኸማ ንባዕሉ ኳስችነብል እዩ ንስኻ ስልጣን ተለካ ብዙሓት ትካላት ንዓኻ ፌቨር ክገብሩልካ እዮም ምንታይ ናብ ስልጣን ረብሓ ንኽትቦም ስለዚ ሓደ ሰብ ኣብ ፖለቲካ እንድሕር ኣትዩ ቻይና ሕጂ እውን ብሓያል ናህሪ ትገብሮ ዘላ ንሱ እዩ እቶም ኣብ ፓብሊክ ሴክተር ዘገልግሉ ዘለዉ ብጀካ ደሞዞም ኣብቲ ፕራይቬት ሴክተር ካምፓኒታት ክገብሩ የብሎምን ኣብ ኣሜሪካ ኸይድ ኩሉ እቲ ኮርፖሬሽንስ ነቶም ፖለቲከኛታት እንታይ ዝገብሮም ሎቢ እናገበረ ብዙሕ ረብሓታት ከም ዝረኽቡ ዝገብሮም ስለዚ እንድሕሪ ሎቢ ተፍቅድ ኮይንካ ሎቢ ማለትካ ብልሽውና ማለት እዩ ስለዚ እቲ መንግስቲ ኣብ መንግስቲ ከገልግል ዝኽእሉ ሓደ ሰብ ናብ ስልጣን ምስ መፀ ዝህብትም እንድሕር ኮይኑ ሓደ ሰብ ናብ ስልጣን ስለ ዝመፀ ቪላታት ዝሰርሕ ተኮይኑ ናብ ስልጣን ስለ ዝመፀ መኪና ክቡር ዝውር ተኮይኑ እንታይ ካ ትብሎ ዘለኻ ንብልሽውና ኢኻ ትዕድሞም ዘለኻ ካብ ስልጣንካ ክወርድ ኣይደልን እዩ ባንጎት ወሪዱ እንታይ ክኸውን ስለዚ እቲ ብልሽውና ኣብቲ ሲስተም እንድሕር ኣትዩ ሃገር ንኽትምዕብል ዓብ ፀገም ይክልዋ You guys dying. Those are factories that used to employ people. Who are the biggest dealers of investment companies in Kenya? We, the political class. What happened to Kenya Airways? Look at it now. It's smelly, filthy. It was the pride of Africa. Who runs Kenya Power? Why are we not told who are the owners of the independent power suppliers of this country? Why are we not being told who owns our national parks? But you hear money is being stolen by none other than the elites and the political class. These people out here are tired. These people are tired. I was crying this morning today because we are messing up a good thing. We are messing up this country. Who wants to be a refugee? And there's enough for you people to eat, so long as you eat with manners. The revenue we collect is enough to run 8 African countries, Kenya, Rwanda, Burundi, Tanzania. So, እቲ ባጀት ናይቲ መንግስቲ ብጣዕሚ ኣና ኣመራር ዝዛረብ ዘሎ ክትበልዕ ትኽእል ኢኻ ግን ዓይኒ የብለይ ስኒ የብለይ ብስርቅት ንሕና ንረኽቦ ዘለና ናትና ፖለቲከኛታት ናይ ኬንያ ኣብ ኣፍሪካ ዝለዓለ ክፍሊ ዘለዎም እዮም ዝበሃሉ ስለዚ ሓደ ፖለቲካ ኣትዩ ብሰንኪ ፖለቲካ ዝህትም እንድሕር ኮይኑ ብትክክል ሲስተም ፅቡቅ ኣይኮነን መራሒ ናይ ኣፍሪካ ኻ እዩ እንዲኻ ንለኻ ደሞዝ ክህልዎም ኣሎ ፖለቲከኛታት ፅቡቅ ደሞዝ ክህልዎም ኣሎ እዚ ትክክለኛ እዩ ሓደ ፖለቲከኛ ፅቡቅ ደሞዝ ክህልዎ ኣሎ በኣት እቲ ፖለቲከኛ ግን ገደብ ክህልዎ ክኽእል ኣለዎ እቲ ፖለቲካ መሳርሒ ኮነን ገንዘብ ህዝቢ ዝጥቀም ዘሎ ደሞ ገንዘብ ህዝቢ ክሳብ ዝኾነ ድማ ገደብ ክህልዎ ኣሎ ካብቲ ወፃኢ ድማ ኣብቲ ፕራይቬት ሴክተር ክትሓዋወስ የብሉን ዝብል እምነት ኣለኒ ኣነ ሕጂ ንኤርትራ ኣብ ህግደፍ ዘሎ ከም ድሌትካ ክትዛረቦ ትኽእል ኢኻ ግን እትዮም ሰባት ኣብቲ ፖለቲካ ዘለዎ ግን ናይ ብሓቂ ሃገራውያን እዮም ንነፍሶም ክጥዕሞም ኢሎም ኣብ ናይ ሞዴል ናይ 222 መኪና ዝውሩ ይኮኑን ተራሂቦ ዘለዎም እዮም ብተራ መናብሮ ዝነብሩ እዮም ብዙሓት ሃብታማት ካብኦም ንላዕሊ ሂወት ከም ዘለዎም ፍሉጥ እዩ ፅቡቅ ሂወት ክህልዎም የብሉን ፅቡቅ ገዛ ክህልዎም የብሉ ይብል ኣለኾነ ኣነ ደስ ብለኒ ተጋደልቲ እውን እኮ እዮም ነይሮም እዚ ኣብ ሰውራ ነዊሕ ዝተቃለሱ እዮም ፅቡቅ ሂወት ክህልዎም ይግብኦም እዩ ፅዕሮም ልዮም ግን ኤክሰሲቭ ክኸውን የብሉን ካብቲ ናትካ ህዝቢ ዝፍለቅ ክኸውን የብሉን ኣመና ዝተፈልየ ክኸውን የብሉን ሓደ ሰብ በቲ ዘሎ ሕጊ ተጠቂሙ ብቢዝነስ ናቱ ማዕቢሉ ቪላ እንተሰርሐ ፀገም የብሉን ፖለቲካዊ ስልጣን ስለ ዝሓዘ ናይ ህዝቢ መንበር ስለ ዝሓዘ ግን ቪላታት ገይራው ክነብር የብሉን ምክንያቱ እቲ ዝጥቀመሉ ዘሎ ሃብቲ ንህዝቢ ማዕረ ወይ እውን ብምዕሪት ይኮዞ ዘሎ እምበር ሕልፍ ዝበለ ክብፅሖ ይግባእን ግራት ኣቡ ይኮነን ስለዚ እዚን ወዲ ዝኒ ድማ እዛ ኣብ ኬንያ ነታ ሃገር ዘባኽና ዘሎ ኣብ ሱዳን ተኸይድና ድማ ንእሽተይ ሰሜና Talk about what's happening in Sudan because people are talking about the risk of genocide here in Darfur in the city of Al Fasher. It's a very dire situation. There is fighting in all directions. Most of the attacks are happening on civilians' facilities, particularly civilians' homes. We're past that. For the people on the ground in Al Fasher, they don't need press releases. They need protection. A civil war broke out in Sudan just over a year ago, and there's fighting across large parts of the country. The capital, Khartoum, is barely functioning. سنتين نرجع لنا سودان كلاس تشاو تازع عبيت مزاربي تارسيا خوينا زلا اتي مزارب عرس غير وازلو دما اتكونتات نريو زلنا بحفشا معالتاوي توق عنوات قتلت بفلا حجرما هذا عبي هلكي تكايت كم زلو ዓለም ሙሉ ዓፊናቶ ብዓለም ሙሉ ዘይስማዕ ዘሎ ብፍላይ ኣብቲ ዳርፎር ዝበሃል ብዙሕ ሕልቂት ይካየድ ከም ዘሎ ይዝንገር ዘሎ ሕጂ ከማኒ ሓሽካቡና ብቁሩብ ትቆላሕታ ናይቲ ሚድያ መፅይዎ ኣሎ ካቨር ገብርዎ ኣሎ ብቀፃሊ ሓድሽ ቪድዮ ክወፅእ ንሪኢ ኣለና ብሓፈሻ ሱዳን ናይ ብሓቂ ዝተረስዐ ኩናት እዩ
أنا حنتك بالزغل السودان كغيرها ويون السودان سلام كم سأل عقمية بالليل حنتك بلا زلني إرتراوجن بليز تمهار كاب السودان تمهار كاب كينيا تمهار كاب سوماليا تمهار كاب إثيوبيا تمهار كاب ليبيا تمهار كاب يمن تمهار كاب زكنا مهار تزيكينا حلفلنا ونا يكونن لذي إرتراوي أوريدي نكحيو نزينا إرترا ندحريك كمال سواج دليل بزحات له كاباتو تمهيرنا نابهم كيت أمدنا نقد ميت قصنا كن كيدا لنا I'm very very sad السودان كم زغت كون again زمن عمر البشير تمنيهم كرهبوا يكونون يا مبزوان زي كاوز بلس دلينا ديمقراطي دلينا فتح دلينا نو مجمريا تقامات كاخت حول لك مجمريا فلليات كاخت على لك مش فلليات كا ديمقراطي كما تكاي كلني بهيمانوتم بعليتن استماغال حبرتسب ديمقراطي كنبراي كلني مغنياتو بفلاي كدرجه نقحت لحل انت زي كوينو حدا ود عليه تقدلي حدا ود هيمانوتو كدلي حدا ود قبيلو خدلي حدا ود قلملي هاجر حون حوي كاتوازغل هي وبندما بزوريانا بكل وجن ريالنا كابزي نمهار نتحقراونتنا نتيرتراونتنا كان عزيز علينا ناي السودان كم زلنا بلنا خلنا حد حماق سودان او دما presented my first report as the special rapporteur on the human rights situation on Eritrea. The reports clearly indicated that the human rights situation in the country is still very dire and there is no any progress in many aspects related. زي السودان هاجرو اي تبلع اي تستقينو خلو ابزوبانا ملو حولنا تفسس خلو لبونا ناتو بزعبا ايرترا مخصاص ترايو I mean when are these people going to wake up انتايا كبل دليل اللغو ايرترا بيرفكت منقسية بالله نكون خلي تساقام يبلو انتو وحدا قن سبب ترقاي قتل يلان هلقيتي في التأمي يلنا بيرترا التيو انز بهار رئيس انت زهلو نتدح انزل لو كنتا دقيفونا بزبالة انك خيد محق زنيرو انتاي قن قبرا لبعالزي السودان ملئتي حاولنا تتفا خلو إثيوبيا ملو قتلتنا تفتصم خلو السودان ناب اقرقر كيتنا خالت كلا اب كينيا اقرقرنا تفتصم خلو نتا انكو سلام اللوات بحال وشتاو سلام رق ازلو هاجر نعان مبتان مسيطان ليتم معالتن سرحو كم زعبي مويا وسيدوا اب سوشيال ميديا معالتاوي بزعبا ايرترا كم زلا كم خوينا كم زنا قبري بلالو كاب سودان تماهيرو قال نجر كقبر محاله جن اجندا سلازخونها نمن حبويو نتي نزناتو تقبلهم ثم قاوحتنا تجارب ما مفتتم رقيبهم سمعوا سبعو مسلات بزي فرد ماسرتن قدود اسكرنا نحويشكا بزي مقرات يقصلالو كبل فولي رابورتر حبرات هاجرات كونتا سبعو مسلات إيرترا دكتور محمد عبد السلام بابيكر نسبعو مسلات حبرات هاجرات قليتو أملات هاجر بزعبا زلو أسكا كونتات مسلات دك سبات بقصال السكفتات كوان anyway زي حدش نجر هيكونن إيرترا جن لومي هيكونن أب لومي تمال خماني أي سرح لكم هذا نجر تدي سرح الكلمة you better walk كلمة قد انت فتن كعدنا إيرترا بسبب انت فتنوا مع حشوميرو إيرترا تسفاز اللو هجريا نحجز أن تزبلو مغنياتو نعقدا نتصرفا شمانا بلاشو أي سرح لكم هذا ما يسرح لكم لومي دما بزبالة أي سرح لكم نسبة إيرترا كم لومي أب حدا مسمر مسيء فلتنيو أمس حالة في أسرع حمد بزع عدلنا يركمينة منقسي كتوضعوا أي كعلكم نتزبي فحفح كتطولو فتنكم يقوم بسدة بقالن أي سرح لكم هجي نبي تبيع جزنا سكرينا መፈንቅለ መንግስት አንዳንድ ቦታ ላይ መፈንቅለ መንግስት እናካሂዳለን ብሎ አንዳንድ አባቶቻችን ውይይት ያደርጋሉ። መፈንቅለ መንግስት ኢትዮጵያ ውስጥ አይሳካም። እኛ ወታደሮች ነን። መፈንቅለ መንግስት እንዳይሳካ አድርገን ተቋማት ተሰራሉ። ኢትዮጵያ ውስጥ መፈንቅለ መንግስት አንዴ ተሳካ የዛሬ 50 ዓመት أبي أحمد سقعت كم زلوا كما فنكل منقسي فلوت انديو مستزلوا حنفشش قال أنا جرك قات مهم زغلي فلتيو أبانا كقات ما يكلنيو توم تحاسبوا أبي تبيع اللهم من فلتينا ما فنكل منقسي قد قبرت فتنو خمسة اللهم مرحنا هاجرسي أب ميديا متيس ما فنكل منقسي قد قبروا لي تقولي يوم يلوك الزارب كله already انتهي مخاني نتوم زي حسبونك حسبي زقبرهم زلوا وحفشاق انتهي زي زلوا قد قبرت فتنوني هم كن أي تحسبوا أنا كله شيء أراتاتنا ما فنكل منقسي صبوا جريز فلطي يدبلهم دله 50 ዓመት በኋላ ብዙ የሚረቡና የማይረቡ ሙከራዎች ነበሩ አልተሳኩም አሁን ጭራሽ አይሳካም ጭራሽ እና እንደው ለወንድሞቼ ለታላላቆቼ ምክር መስጠት ፈልገው ጊዜ አታባክኑ የወዳጆቻችንን አገር ገንዘብ አታባክኑ ጌስት ሃውስም አታጣቡ አይሳካም በግጭት በጦርነት በሽፍ سوتم كم تفتنوا زلهم على حدا جزية يتباقون جزيهم أيت ودوا أيتطفوا أبتجست هاوسات أكيد كنت قبروا زلهم دما جست هاوسات أيتصعب بلنا
ክትገብርዎ ይትኽእሉን ኢኹም እናበለ እዩ ዝላገፀሎም ዘሎ መቸም ንግዜ ንገድፎ ክገብርብሉ ድዮም ኣይገብርዎን ኣሎ ድዩ የለን ዊ ዶንት ኖ በት ኤኒዌይ አብይ አሕመድ መጀመሪኡ ይኮነ ብዛዕባ መፈንቅለ መንግስት ስልጣንነት በመፈንቅለ መንግስት ስልጣን ኢትዮጵያ ውስጥ መያዝ ማለት ብሎኑ እንደተበላበት ጥርስ ማለት ነው። የሚሽከረከር እንጂ የማይሻገር ስፓናቶ የሆነ ብሎን ዝም ብሎ የሚሽከረከረው አያስርም፣ አይሻገርም። ናይ ኣብ ኢትዮጵያ ዕልዋ መንግስቲ ክትገብር ምፍታን ማለት ልካ ከምዚ ብሎኒ እቲ ኣስናናቱ ምስ ሓቐቐ ተዙረን ብርደይ ሕዘልካ ከምኡ እዩ። ስለዚ ኮለል ክትብሉ ትኽእሉ ኢኹም፣ ግን ውፅኢት ክህልዎ ይኮነን። ብዛዕባ ዕልዋ መንግስቲ ኣይትፈትኑ፣ ዳርጋ ተስፋ የብልኩም እናበለ እዩ ዝምልሰሎም ዘሎ። እዛውም ቦጭ እዛው መርገጥ እንጂ መሻገር አይችልም። በተደጋጋሚ እንደዚህ አይነት ምክር ስንለግስ ቀለል አድርገው የሄዱ ሰዎች በኋላ ዋጋ ይከፍላሉ። ለተከበረው ምክር ቤት ማረጋገጥ የምንፈልገው ዛሬ ሰላም እንዲሆኑ እኛ የምንፈልገው ለሰላም የሚከፈል ማንኛውም ዋጋ ለመክፈል ዝግጁዎች ነን። ለምን? ከሰላም ውጭ ያለው አማራጭ እንደ ሞተ አንበሳ ነው፣ ዋጋ የለውም። አንበሳ በህይወት ሳለ በምንም መመዘኛ ከውሻ ጋር አይወዳደርም። አንበሳ ነው። ጠቢቡ ግን ይለዋል የሞተ አንበሳ ሕያው ከሆነ ውሻ ያንሳል፣ ሕያው የሆነ ውሻ ከሞተ አንበሳ ይሻላል፣ ምክንያቱም ሕያው ስለሆነ። ስንታይ ዝብል ዘሎ ኣብስቲ ዝምስሎ ምስላታት እኳ ፅቡቅ እንዴ፣ ግን ቀንዲ ንዑ ዝምልከት ጉዳይ ሰላም ክመፅእ መጀመርያ ኩሉ ፀጋታትካን ቀዳምነትካን ናብ ሰላም ጌርካ ይክሰርሕ ዘለካ። ኩሉ ፀጋታትካ በአዲስ አበባ ጌርካ ከተማታት ጎደናታት ብልጭልጭልጭ እናገበርካ ኣብቲ ገጠራት ድማ ሰብ ትምህርቲ የብሉ መግቢ የብሉ ብውግእ ብድሮናትን ብገለና ተጨፍጨፈ ከሎ ኩሉ ተዓቅምታትካ ነቲ ሃገራዊ ሰላም ኣና ሪሊ ዋንት ኢትዮጵያ ሰላም ክልዋ ሱዳን ሰላም ክልዋ ካብ ልበየ ዝምነ እቲ ቀርኒ ኣፍሪቃ ሲ ከምዚ ካልኦት ሃገራት ብቁጠባ ዝወዳደርዎ ዘላ ናብኡ ገፁ ክኸይድ ንኣብነት ኤርትራ ሃገረይ ስለ ዝኾነት ኣይኮነን። ኤርትራ ኣብዚ እዋን እዚ ውግን ወረውግን ገዲፋ ኣብ ሰላም ገዛ ብዓቕማ ትጓየላ ትጓየ ከም ዘላ ምናልባት ድሓር የከርእየኩም ሓሲበ ነይረ እዛ ሃገር እዚኣ ትጓየየ ዘላ ናብ ሰላም ገዛ ወላ ሓንቲ ናይ እዚኦም ሓሸውየ ኣይትጥምቶን እያ ዘላ ዳቡ ከይከድና ነዚ ታሪክ ድግም ነዚ ዓወት ድግም ኤርትራ ዓበይቲ ጀነሬተራት ሕጂ እውን ትእቱላ ናይ ብሓቂ እስከ ተሓጎሱ እቶም ዕልል ትብሉ ድማ ዕልል በሉ ናይ ብሓቂ ተስፋ ዝህብ እዩ። እዚ ጀነሬተራት ክትሪኡ ከለዎም ዓድልቼ የብላን ገለመለ ዝብልዋ ዝነበሩ ተስፋ ኣለዋ እዛ ሃገር እዚኣ ብናታ ስፒድ ብናታ ፍጥነት ቀስ ኢላ ናብቲ ዝደለ ዘሎ ዓወት ትኸይድ ኣላ። ኣካይዳ ጎብየ ዝበሃል ድማ ከምዚ ቀስ ኢልካ ክትከይድ ትኽእል ኢኻ። ምናልባት ሃዋኽን ገለመለን ፅቡቅ እንዲ ሕማቅ ኣይኮነን ቀልጢፍካ ክሰልጠካ፣ ግን ኤርትራ ድማ ዝነበረ ኣገዳን ዕፅዋን ፀገማትን ስቲል ከለዋ ብዓቕማ ትገብሮ ዘላ ፃዕሪ ዓብ ኮምፕሊመንት ፕሊዝ ሪስፔክት ዲስ ዓብ ክብሪ ክወሃበ ይግባእ። ስለዚ ጀነሬተራት ይኣትዋ ኣለዋ። ፀዓት ድማ ምንጭ ናይ ኩሉ ቁጠባዊ ዕቤት ስለ ዝኾነ ንሕና ነቲ ንእሽተይ ዝግበር እውን ኣናሃይስና ክንሪኦ ነዚ ታሪክ ድግም ነዚ ዓወት ድግም ኤሌክትሪክ ንርፀ ኒሕና ካልአይቲ ስእሊ ብቀዳማይ ነዛ ዩኒቨርሲቲ ናይ ማይ ነፍሓ ርየኩም ነይረ ኮሌጅ ናይ ዓዲ ቀይሕ ድማ ፅብቅቲ ስእሊ ሰሊድኩም ለይ ቴንክ ዩ ቨሪ ማች ኣብ ጉግል እውን ኣለኮ የለን ክንብል ኣይንኽእል ኢና፣ ግን ኳሊቲ ዝኾነ ስእሊ ንክትረክብ ግን ኩሉ ግዜ ትሽገር ሉክ ኣት ዲስ ኢዝ ኤርትራ ማይ ፍሬንድስ። እዚ ኣብ ኤርትራ ኮሌጅ ናይ ሶሻል ሳይንስስ ናይ ቢዝነስ ኤንድ ሶሻል ሳይንስስ ኣብ ዓዲ ቀይሕ ዘሎ እዩ which is probably ኣነ ከይደ ክመርየ ኣገለ ፖይንት ተስፋ ናተይ ማለት እዩ I can teach a little bit of I don't know some part of the business ክመር ስለ ዝኽእል ትምህርቲ ናተይ ብኡ ስለ ዝነበረ ኢንተርናሽናል ማኔጅመንት ስለ ዝነበረ ከምኡ ድማ ስራሕ እውን ቢዝነስ ስለ ዝኾነ ስለዚ እዚ ትሪእዎ ዘለኹም ኤርትራ እዩ። ክፅቡቅ ረእይዎ ፅቡቅ ነገር ብዙሕ እዩ ዘለና ነቲ ፅቡቅና ንቅድሚት ከነምፅእ ክንክል ኣለና። እንታይ ግን ክኸውን ሓሳዳት ኣብቲ ጥቃና እናረበሹና ንቅድሚት ንኸይንኸይድ ሕማቅ ናትና ጥራይ ዝደልዩ ሕስድና ናቶም ዘይውዳእ ስለ ዘለና ቁሩብ ንሓዝን ክምለሳ እዛ ኣርእስቲ እዚኣ ሎሚ ቆለጭ ዘበለትኒ ኣድረስ ክገብራ ዝደሊ ኣርእስቲ ላትኒ እዚኣ ስዋ በቲ ውሽጢ ፅሒፍ ኣቢልስ ቢንያም ዝበሃል ተቀዳዳማይ ብሽክሌታ ኣሎሲ ብዛዕባኡ እንታይ ትብል ኢሉ ታህብል ኣይ ናይ መንግስቲ ሰማያት ሒዝና ኣትኢለ መኸውኹን
ሰንጋ ስጋው ነገር ብስለታ ተቀራዲሙ ደሪፎ ቀዳማይ ወጪ ገለ የምንትኛይ ቀዳማይ ወጪስ ናይ ኤርትራ ባንዴራ ብላዕለ ኮይና ክልተ ጃም ነው ንታሕተውን ብላዕለ ተውን ሰላም አለው አደ ሃገር ይብላል እንደ ሃገር ሰላም አለዋ ባንዴራና ላዕለ ክትከውን ከላ ጽቡቅያ ንስኻ ናይ መንግስቲ ሰማይ ካንተ ደለኻ ጽቡቅ ኦኬ መንግስቲ ሰማይ ይፍጠረልካ ንሕና ግን ኣብዛ ምድሪ ስለ ዘለና እታ ምድሪ ድማ ኤርትራ ስለ ትግባአና ቢንያም ዝገበሮ ኣቃሊልና ይንሪዮን ኢና ስለዚ ገሊኦም ከም ናይ ኣምላኽ ኮይኖም ነቲ ናትና ጽቡቅ ነገር ንምቁንጻብ ብኩሉ ነገር ድዋፈሩሉ ብዙሕ ቪድዮታት ነይርኒ ግን ኣብዚ እውን ኣሎ ሓደ መልካም ዜና የሚወድ ሰው መልሰዋል። አጠገብ በጣም የሚገርም ቪክቶሪያ ያስመዘገበ ቢንያም ግርማ የሚባል ኤርትራዊ ልጅ አለ። የምሬ ነው። ይሄ ዝም ብሎ በቃ የሚፈጥረው ቫይባል የሆነ ደስ የሚል ስሜት አለ። አንደኛ ኤርትራዊ ነው። ሌላው እነሱ አጋም ይሉታል። አሁን እርግጠኛ ነኝ 100% ኤርትራዊ እንደሚሉት ተስፋ አደርጋለሁ። በተለይ የህግደፍ ደጋፊዎች አሁን ኤርትራዊ ነው በቃ ብሎ 100% እንደሚሉት ተስፋ አደርጋለሁ። አጋም ምናምን ሲዳክም እንትን ሲል አጋም ነው የሚሉት። ትግራዋይ ነው ግን ኤርትራዊ ነው በቃ ኤርትራ ዜግነት ነው ያለው ልጁ። እዚኦም ታዮም አይደንቲቲ ክራይሲስ ከምኡ ድማ ኢንፌሪዮሪቲ ኮምፕሌክስ በሃል ክልተ ሕማማት እንዲ ዘለዎም ክልተ ሕማም እዩ ዘለዎም ካብ ትግራይ ንፍዑ እንድሕር መፅኡ ኤርትራዊ ኣይንብልና ንሕና ትግራዋይ እንድሕር ኮይኑ ትግራዋይ እዩ ከም ሓደ ጎረቤት ሃገር ልክዕ ከም ካልእ ኢትዮጵያዊ ፅቡቅ ክገብር ከሎ ነጣቃሉ ኢና ኤርትራዊ ክኾን ከሎ ግን ኩሉ ግዜ they have this problem really mental illness ኣለዎም እዚኦም ሰባት እዚኣቶም እዚኦም ኤሊት ናይ እዚኣቶም ርእሲ ሕማም ኣለዎ ሓቆም እዮም ከዓ ኣብ ዓለም ደረጃ ኣብ ስቴጅ ወፅኡ ከምዚ ናይ ቢንያም ቅያ ክገብር ዝኽኣለ የብሎምን ኣብ ክንዲ ናትካ ክትገብር ብፍታን ግን ንዘ ዝመፃ ብኤርትራ ናትናዩ ከምዚ እዩ ሕማምኩም ንዓወትኩም ምክንያቱ እኮ ታሪክ ኣለና እኮ ኢሎምና እዮም ታሪኮም እኮ ነጊሮምና እዮም ስምዑ ወስካ ኣብዚ ምናልባት የስሕቀና እውን ይኸውን ጨና ብሕልፈቲ ናይ ሜሶፖታሚያ ሲቪላይዜሽን ምስ ፈራረሰ ብግብፂ መፂና ግብፂ ፒራሚድ ሰሪሕና ብድሕሪኡ እናበለ ብሱዳን ጌርና ብቀይሕ ባሕሪ እውን በዚ ብየመን ኩሉ ናመፃና ንኣተና ምስቶም ኣብኡ ዝነብሩ ኣፍሪቃውያን ናይ ሎሚ ሕዚ ዘሎ ኢትዮጵያ ዝበሃል ተሓናፊ ታሪክ ሰሪሖም እዮም ድሓን እዚ ታሪክ እጂ ንሕና ኤርትራ ምሳኹም ነርና ኢና ይንብለልኩም ኢና ናትኩም ድሕሪ ኮይኑ ኣፍታሓልኩም በቃ ኣነ ሲበኩም ኣለኹ ይስራሓልኩም ስድራይ ግን ኣይኮነ ምናልባት እዚ ዓሻይ ክትብሉ ትኽእሉ ኢኹም ዓሻይ ይኮነ እንኳይ መሬትስ ጠፈር እውን ዝመርመሩ እዮም እሺ ዋይ ፀገም ጠፈር እውን ዝመርመሩ እዮም በታ ዓመተ ኣለበት ፀልማት ዘመን ቴሌስኮፕ ኣክሱም ኣሎ ኣብዚ መፅሓፍ እዚ ኣሎ ምፅአ ኣሎ ክትርእይዎ ኢኹም ድሓር هو أنتم مرمرون تلو فرز مثل كواب رقيبة فرز مثل كواب عاوز يلا خطري وياه لا أنت حقهم كل المسمار تقطعتن مسمار ردعتن يخاف بيله Beautiful jersey on your shoulders. That I suppose was one of the plans of today. So you must be happy with that. Yeah, actually today, to be honest. إذا تقدين وازل مالي أنا بعلى بينيام is making history. نمجمريا ተወዳዳሪ ኣብ ዓለም ነዛ ማልያ እዚኣ ዝተኸደናይ ቀጠልያ ናይቶም ስፕሪንተርስ ማልያ ናይቶም ቮላቲስት ማልያ እዚኣ ዝበለፀ ነጥቢ ነይርዎ ሕጂ ድማ ነዛ ቪድዮ እናገበርኩ ከለኹ ድማ ተወሳኺ ናይ ኣብ መንጎ ዝተገበረ ቅፅበታዊ ውድድር ካልኣይ ኮይኑ ብምእታው ነቲ መርሕነቱ ዝያዳ ኣደንፊዕዎ ለዛ ማልያ እዚኣ ካልኣይ ግዜ እንተዘይተገይሮሞ ፅባሕ እውን ክኽደና ምዃኑ እዩ ስለዚ تقدم أفريقياوي استجد سعرت رادي كونس نزاك قتليه استخدنا تسلم أفريقياوي كوين الله قدمي دما نتانا عقبت دما دانيال تخلاه مانو تقدين وانيريو نكلت ينسل دما بعلم درجة بفلا انترمارشا غانتانا بينيام نايب حق كبرنا حزب إيرترا كبرنا زيغاتات إيرترا زردوم كم مخانمة نايب حق يزي حقوستي زقبرو وزلو نسو دما تمالون زي حقوس نقر تزاريبن يريو أفزي دما حانت فيديو لنكني إيرترا اندور دوايا كبستري وزلهم بيني نتاناي قتليا ماليو غيرو كبغس كل إيرتراويان مسوم تراخي بابتي وددرنا تبغس كله امغيسومو حغيزومو دغيفومو سلازي ناي بحق ز حغوس مدرخينا زلنا منالبات حنت فيديو كبكم يابزي قال عبيت كيلاتات كزارب خلو سمعوا. He is a class rider. I mean, he's won Ghent Wevelgem, he's won a stage of the Giro. I was just picking him for a harder stage. Like I would have thought he needed more climbing, just a bit more to thin out the bunch and not actually just a straight up speed test. I don't see him as a speed demon.
Yeah, I don't either, for sure. And also, he's not a physical like fight with his might and his shoulders, elbowing guys, and a real chaotic sprint like that too. Binyam Girmay, he's a little bit behind. He had to find his own way. Well, yeah, Girmay talked about that. sometimes ዝብሉ ዘለው ኣብታ ቀዳመይቲ ስቴጅ ናይ ቮላታ ሳልሳይ ስቴጅ ማለት ግን ኣብቶም ናይ ቅጽበታዊ ውድድር ዝገብሩ ግን ተቀዳመይቲ ስቴጅ ዝነበረት ኮምፕሊትሊ ፍላት ላንድ ወይ ሰጣሕ ጎልጎሊ ነይሩ ናይ ቢንያም ፊልድ ይኮነንስ ወላ ናይ ቮላቲስታ ይኮነ በር ቢንያም ንሽተይ ዓቀበት ዘለዎ መንጎ ናይ ጎቦ ዘለዎ እንትኾነ ሕጂ እቲ ቢንያም ክዕወተሉ ዝኽእል ዝበሃል ብሕጂ ይክመጽ እታ ብቀዳማይ ዝተዓወታ ግን ኣብ ዘይናቱ ክላስ እቶም ቶፕ ስፕሪንተርስ ዝበሃሉ ጥራይ ዝወዳደሩላ ኣብ ኣይ ቀዳማይ ወፂ ሾክ ገይርዎም ዘሎ and this is amazing and amazing ስለዚህ እንታይ ዝብሉ ዘሎ ቢንያም ኣብ ዘይ ዓውዱ እሞኻቶም ቀዳሞት ዓብት ስቢት ተገበረሎም ክወዳደሩላ ኣብ ዝኹሉ ቀዳማይ ስለዝወፀ ዘገርም ታሪኽ ይሰሪሑ ምክንያቱ ቀዳማይ መውፃእ ብዓቢ ታሪኽ እኳ እንተኾነ ኣብታ ውድድር እትያ ግን እታ ናይታ ሰጣሕ ጎልጎል ንቢንያም ከማን ነቲ ጌርበን ዝበሃል ወዲ ጋንቱ ክሰርሓሉ ሓሲቡ ነይሩ ሃንደበት ዕድል ስለተፈጥረ ጥራይ ተጠቒሙሉ ስለዚ ቢንያም ዓቢ ፖቴንሻል ዘለዎ ስፕሪንተር ክኸውን ከም ዝኽእልን በዚ ሕጂ ረኺብዎ ዘሎ ክብርን ደገፍን ምትብባዕን ድማ ሞራልን ድማ ኣብ ዝለዓለ ደረጃ ክበፅሕ እዩ Our plan is to try to get the green jersey, and yeah, absolutely, it's not the best what we want on the finish line, but at least we have the green jersey. We also won one sprint stage, so that could give us a lot of motivation. So it's also a nice color. I'm really happy to wear a green jersey. So that means that you're going to fight for it during this Tour de France. You're going to have to fight for it at the intermediate sprints and at the finishes as well. Absolutely, there is nothing to lose. We already succeeded one victory, so that means. So እንታይና ንርኢ ዘለና ቢኒ ነታ ሃገር ነታ ባንዴራ ናይ ሃገርና ዓብ ክብሪ ሂብዋ ሚድያ ናይ ዓለም ድማ ብዛዕባ ኤርትራ ክዛረብን ክመራመርን ጀሚሩ ኣሎ ዓብ ዝና ንኤርትራ ድማ ዓብ ፖዚቲቭ ኢሜጅ ቡስት ስለዚ ናትና ናይ ነፍስ ወከፍና ስራሕ ምስቲ ሃገርና ተኸዶ ዘላ ጉዕዞ ነዚ ንሪዮ ዘለና ጉዕዞ ናይ ምዕባለ ጉዕዞ ናይ ልምዓት ጉዕዞ ናይ ግስጋሴ ንሕና ድማ ጎን እናኸድና ዘድሊ ምትብባዕ ክንገብር ንሃገርና ንሕና ኢና ዘለናላ ንኣትሌታት ናትና ምትብባዕ ነቲ ዘሎ ጉዕዞ ናይ ልምዓትን ዕቤትን ኩሉ ሰላም እንድሕሪ ኮይኑ ኩሉ ፅቡቕ ምዃኑ ትሪኢ ኣለኹም ቢንያም ኣብ ከምዚ ደረጃ ክመፅእ ዝኸኣለ ሰላም ስለ ዘሎ እዩ ርግኣት ስለ ዘለና እዩ ኣብ ውግእ ከለኻ ክትረኽቦ ይትኽእልኒ ኢኻ ስለዚ ኤርትራ ድማ ኩሉ እቲ ዝኽፈል ዋጋ ከፊላ ኣብቲ ናይ መወዳእታ ስቴጅ በፂሓላ እዚ ስቴጅ እዚ ድማ ንኤርትራ ንሰናያ ክኸውን ዝኽእል ተስፋ ክህብ ዝኽእል መድረኽ ኢና በፂሕና ዘለና ብዘይ ቃል ዓለም ነዚያ እናሰማዕኩም እንታይ ኢና ክንርኢ ዘለና እታ ሃገር ብዓቕማን ብፍጥነት ናታን ትጓዓዝ ኣላ ኣብ ትምህርቲ ኣብ ጥዕና ኣብ ትሕተ ቅርፂ ኣብ ፀዓት ኣብ ካልእ ኩሉ ስለዚ ናይ ነፍሲ ወከፍና ሓላፍነት ድማ መጀመርያ ነቲ ንእሽተይ ክፋል ናይ ኤርትራ እውን ፑሽ ክንገብር ኣለና ፖዚቲቭሊ ናብ ኤርትራ ቶም ክትፅሕፉ ትኽእሉ ፀሓፈቶም ፖስት ክትገብሩ ትኽእሉ ግበሩ ሼር ክትገብሩ ትኽእሉ ሼር ግበሩ ኮሜንት ክትገብሩ ትኽእሉ ኮሜንት ግበሩ ስለዚ ነፍሲ ወከፍና ኣብቲ ሚድያ ክንዕጠቕ ክንከል ኣለና ግዜ ኣብ ዝረኸብናሉ ኪኑ ግን ናብ ሃገርና ኢንቨስት ንክንገብር ንፅቡቕ ነገር ናይ ሃገርና ንኽንሕገዝ ኩሉ ዝከኣለና ንክንገብር ድልውነት ከልወና ኣለዎ ካባና ወፃኢ ትፅበዮ ነገር የብላን ብኩሉ መንገዲ ድማ ድልዋት ኮይና ተፀኒና ፅባሕ ንጎነ ዛ ሃገር ኣብ ምልዋጥ ዓብይ ኣስተዋፅኦ ክህልወና ይኽእል ላይክ ግበሩ ሰፖርት ግበሩ ኮሜንት ናትኩም ግደፉ ዝኾነ ሓድሽ ዘሎ ድማ ኣነ ኣብዚ ሒዘልኩም ክመፅየ ከም ወትሩ ሰናይ ክሳብ ዝያ ሰዓት ዝያ ዝተኸታተልኩምኒ ብልቢ የመስግን ምዝያ ጥዕምቲ ሜሎዲ ክገጥፈኩም እየ ሰናይ ቅነ ባንዴራይ ዓተይ እንዲኺ ይጥረጋሎ ሜዳኺ ክንጎዮሊና ደክኺ ክንቋርሶ ሸሻይኪ ባንዴራይ ማሚተይ ትብኽቲ ፈናጢትየን ብዓቕሊ ኣለክሕና ኢለናኺ ክመሃራሉ ታሪኽኪ ባንዴራይ ተጠምጠምኒ ኣስሓይታ ቁርኸይ ደፍረኒ ተገስኩ ንሻዓንዳ ኣለይ ናባኺ የብለኒ ውረይ መንሞላ ከማኽ ዓይነት ቅርጥዊላ ጉይትበለ መስመስ ዝብል ፍጹም ዘይተበ